الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርኩም ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح النور. ከመይ ሓዲርኩም? ካልኣይ ግዜ ሕጂ ብዝወጋሕታ ንራኸብ ኣለና። ዓንቶ ብድምፂ መሊአ ነይረ። ሕጂ ከዓ ንኢ ስራሕ እንዳኸድኩ ረኣይዎ፣ ጸልማት እዩ ዘሎ ስዊድን። ንግሆ ጸልማት ከምዚ ንወፅእ ስራሕ፣ ንግሆ ምሸት ክንኣቱ ከለና ጸልማት። ኣብ ሰዓት እዚ ብጣዕሚ ከምዚ ጸልማት እዩ። ቀደም፣ ሕጂ ተቐይሩ ስዊድን እምበር፣ ቀደም በረድ፣ ብዙሕ በረድ ይወርድ ነይሩ እሞ፣ ብርሃን እዩ ዝኸውን ነይሩ፣ ጻዕዳ ይኸውን። ምክንያቱ እቲ በረድ የጻዕድዎ ነይሩ፣ የብርሆ ነይሩ። እንደገና ከዓ ሙቐት ይህብ። ሕጂ ኣብ ሰዓት ሲ ዲሰምበር ከምዚ ሕጂ ሲ ስጋብ ብርክኻ ዝመልእ በረድ እዩ ነይሩ ቀደም። ሕጂ ግን ክንደይ ዓመታት ኮይኑ በቃ በረድ ብዙሕ የለን፣ ወይ እንድሕር መፂኡ ቀልጢፉ ይኸይድ። ከምዚ እዩ ዝመስል። فسبحان المغير رب العالمين፣ ኩሉ እቲ ወይዘራት ይቕየር ኣሎ፣ ኩሉ ነገር ኣብዚ ኣዱንያ ይቕየር እዩ ዘሎ። ረቢ ኻቲማና የጸብቆ ወረቢ ይተብተና ምስቲ ዘሎ ኩሉ ኣሕዋል ናይ ዓለም ማለት እዩ፣ ወይዘሩ ይኹን ወላ ኩሉ ነገሩ። እንታይ መልእኽቲ ከቕርብ ደልየ ሕጂ? ዓንቶ፣ ተስፋ ገብርቲ መልእኽቲ ዘቕርበልኩም ዘለኹ ትከታተልዎ፣ ብድምፂ ኣቕሪበዮ ዝነበርኩ። ሕጂ ከዓ ንእግሪ መንገደይ ክዛረበላ ዝደሊ ከዓ ንኢ ስፔሻል ኣብዚ ናይ ዝግበር ዘሎ ናይ ህዝብና ማለት እዩ ቃልሲ፣ ብሕልፊ ከዓ ነቲ ኣስላማይ ኣካል ትግራዋይ፣ እስላማይ ትግራዋይ እቲ መልእኽተይ ስፔሻሊ ንዕኡ ክኸውን ደልየዮ ዘለኹ። ኣብ ኩሉ ዓለም ዘለኹም ኣስላም ተጋሩ፣ ኩሉ ይቃለስ ኣሎ እዩ። ጠብዓን ዋላ ስኻትኩም እውን ትቃለሱ ኣለኹም እንዲኹም በቲ ክእለትኩም፣ በቲ ምውፃእ ይኹን ወላ ዝሳተፉ እውን ኣይሰኣኑን እዩ። ዘይፈልጦም ሰባት ክህልዉ ይኽእሉ እዮም። መብዛሕትኡ ግዜ ከዓ ድምፂ ከየስማዕኹም ትገብሩ ኢኹም መብዛሕትኹም። ምክንያቱ ኣብቲ ቃልሲ ነይርኩም ኢኹም ስኻትኩም ቀደም። ሓድሽ ነገር ኣይኮነን ንዓኹም። እዚ ናይ ሕጂ ዘሎ ቃልሲ እዚ ግን ፍልይ ዝበለ ቃልሲ ስለ ዝኾነ፣ ኩሉ ግዜ ክላወበኩም ዝደሊ ወይ ድማ ምኽሪ እንድሕር ተቐቢልኩም ክልግሰልኩም ዝደሊ፣ ንሕና ኩሉ ግዜ ቀዳማይ ነገር ናይ ካልእ ሰብ ተኸቲልና፣ ካልእ ሰብ ዝመራሒና ክኸውን የብሉን። ባዕልና ክንምራሕ ክንኽእል ኣለና ነብስና። ናይ ማንም ይኹን ሓሳብ ክበካ ይኽእል እዩ ሰብ፣ ክትሰምዖ ትኽእል ኢኻ፣ ግን ብወናንነት ክወስዶ የብሉን። ንስኻ ከዓ ማንም ኣይውንነካን። ናይ ባዕልኻ ሓንጎል ኣለካ፣ ባዕልኻ ኩነታት ኣለካ። ኣብዛ ሰዓት እዚኣ ንባዕልኻን ንደቅኻን ክተሳትፍ እዩ ዝግባእ። ምክንያቱ ኣነ ሕጂ ክንደይ መናእሰይ ይርኢ ኣለኹ። መናእሰይ ቆልዑት ማሻ ኣላህ ኣብ ዓዲ እንግሊዝ፣ ኣብ ስዊድን ብጣዕሚ ኣክቲቫት ኮይኖም ዝሰርሑ ዘለዉ፣ ገንዘብ ዘዋፅኡ ዘለዉ፣ ነቲ ሕብረተሰብ ከፍልጥዎ፣ እዚ ተጨቂኑ ዘሎ ህዝቢ፣ ተሸጊሩ ዘሎ ህዝቢ፣ ዝፈናቐል ዘሎ ህዝቢ ብዛዕባኡ ናቱ ድምፂ ክኾኑ ዝገብርዎ ዘለዉ ፃዕሪ ዓቢ ፃዕሪ እዩ። ብጣዕሚ ዝድነቕ ፃዕሪ እዮም ዘካይዱ ዘለዉ። ከምኡ ስለ ዝኾነ ንሕና ከዓ ንኢ ካብ ማንም፣ ብሕልፊ እዚ መንእሰይ ሕጂ ሓድሽ ጀነሬሽን ሲ ምኽንያት የብሉን። በቃ ምኽንያት የብሉን። ክሳተፍ ይኽእል እዩ፣ ብዙሕ ነገር ክገብር ይኽእል እዩ። ንስኻትኩም ከዓ ንዕኡ ክተበራትዕዎን ክትሽጅዕዎን እዩ ዘለኩም። ምኽንያቱ እሱ ባዕሉ ታሪኹ ክሰርሕ ናይ ዝሓለፈ ዘይኮነ ናይ ባዕሉ ታሪክ ሕጂ ክሰርሕ ክኽእል ኣለዎ እቲ መንእሰይ። እቲ ኣስላማይ ኣካል ፋሚሊ፣ ቆልዓ ይኹን ሰበይቲ ይኹን ኩሉ ተሳታፋይ ክኸውን ኣለዎ። ኩሉ ግዜ ሲ ወቃሳይ ጥራይ ክኸውን የብሉን ክብል ይደሊ። ምክንያቱ ኣብ ዝተፈላለየ ተሳትፎ ኣነ ዝሪኦ ዘለኹን ዝካፈሎ ዘለኹን ኣሎ እዩ፣ ግን ካብኡ ንላዕሊ ክኸውን እዩ ዝግባእ። ምክንያቱ ሕጂ ንኣብነት ሕጂ እቶም ኩልኹም ቤተሰባት መርድእ መፂኩም ዘሎ ኣብ ዝተፈላለየ ቤተሰብ ክንደይ ተቐቲሉ ዘሎ፣ ሕጂ ንስኻትኩም ንዕኦም ከዓ በዓል መን እዮም፣ ብኸመይ ኩነታት እዩ ኩሉ ፈሊጥኩም ከዓ ሪፖርት ዝመሓላለፈ ኣሎ። ናይ ኩሉ ሰብ ማለት እዩ፣ ናይ እስላማይ ይኹን ክርስትያን ዝሞተ ኣብዛ ሽግር እዚኣ ሕጂ ተቐቲሎም ዘለዉ ሪፖርት ዝግበር ኣሎ። ክምዝገብ ኣለዎ። እዚ ታሪክ እዚ ፍፂሙ ክሓልፍ የብሉን፣ ክዝረበሉ ኣለዎ። ተመዝጊቡ ከዓ ነቶም ድምፂ ዘድልዮም፣ ሓቅነትን ክፈልጡ ዝደልዩ ሰባት፣ ወፃዓ ዝበፅሖም ቤተሰባት እውን ክፍለጠሎም ስለ ዘለዎም፣ ናብኣቶም ሪፖርት ዝግበር ኣሎ፣ ዝምላእ ወረቃቕቲ ኣሎ። ብተኸኣለ መጠን ንስኻትኩም ምስቲ ዝተፈላለየ ኣካል ኮኔክሽን እንዳገበርኩም፣ ብሕልፊ እዞም ዓዲ እንግሊዝ ዘለዉ ሰባት ከዓ ናብኣቶም ክተሕብርዎም የመላኽተኩም። ምክንያቱ ንሳቶም ይቕበሉ እዮም፣ ክፍለጥ ኣለዎ እዚ ነገር እዚ ስለተባሃለ ማለት እዩ። እንድሕር ኮንታክት ምስኦም ዘይብልኩም ኮይኑ ከዓ ናባይ እውን ኮንታክት ጌርኩም እቲ ዘለኩም ኢንፎርሜሽን ክትነግሩኒ ትኽእሉ ኢኹም። ኣነ ከዓ ሊንክ ኮይነ ከብፅሓልኩም ይኽእል እየ። ሓደ እዚ ማለት እዩ። ካልኣይ ከዓ እቲ ናይ ባዕልና ድኽመት ዘሎ፣ ኣብ ጎንና ናይ ባዕልና ድኽመት ዘሎ፣ ከም እስላም ተጋሩ ብዙሕ ነገራት ድኽመታት ኣሎ እሞ ባዕልና ንዕኡ ነዚ ድኽመት እዚ ሓሊፍና ናብ ዝበለፀ ደረጃ ክንበፅሕ ክንፅዕር ኣለና። ማንም ሰብ ድኽመት ኣለዎ። ንሕና ከዓ ናይ ባዕልና ጎደሎ ነገራት ንገብሮ ኣሎ። ካብቲ ዝመፀ ታሪክ ድዩ፣ ካብ ዝመፀ ኩነታት ድዩ፣ ካብ ዝተፈላለየ ነገር ክኸውን ይኽእል እዩ። ግን ሓደ ወዲ ሰብ ክኽእል ኣለዎ። ከም ስዊድን እንታይ ይብል መስለኩም? ያኒ ሓንቲ እምኒ ሲ ኩላ ሓፍ ኣቢልካ ክትሕልፋ እንድሕር ዘይክኢልካ ስለ ትኸብደካ፣ ወላ ድፍእ ኣቢልካ ቁሩብ ትለይ ፍሕት ኣቢልካ እንድሕር ካብ ሓደ ቦታ ናብ ሓደ ቦታ ኣሕሊፍካያ፣ እቲ ዝመፅእ ዘሎ ድሕሪኻ ከዓ ከምኡ ገይሩ ፍሕት ኣቢሉ ከዓ ክደፍኣ እንከሎ፣ እቲ ተቕይር፣ እቲ ለውጢ ብከምኡ እዩ ዝመፅእ። ለውጢ ናይ ሓደ ሕብረተሰብ፣ ናይ ሓደ ሃገር፣ ናይ ዕድመ ናይ ሃገራት ከም ናይ ደቂ ሰባት ዕድመ ኣይኮነን። ናይ ክንደይ ደቂ ሰባት ዕድመ ሓሊፉ እዩ ክመፅእ ዝኽእል። ኣበይ ይመፅእ፣ መዓስ እቲ ለውጢ ይመፅእ፣ ንሕና ደይኑ ክንሪኦ ንኽእል። እቶም ካልእ ጀነሬሽን ዝመፁ ዘይክርእይዎ ይኽእሉ። ዳሕራይ መዓስ ይመፅእ ረቢ እዩ ዝፈልጥ። ንሕና ግን ኩሉ ግዜ እቲ ዝሕተተና ከም ኣስላም መጠን ሓታ በቲ ናይ ረቢ ንጥየቀሉ ሲ እታ ፅቡቕ ስራሕ ንግበራ። 7፣ ኦኬ፣ ኣለኒ ቁሩብ ሰዓት። እታ ፅቡቕቲ ሰዓት ስራሕ፣ ዓፎን፣ እታ ፅቡቕቲ ስራሕ ዝበላ ረቢ ልዓለሚን ሲ ንግበራ። الذين آمنوا وعملوا الصالحات ስለ ዝበለና፣ እቲ ፅቡቕ ስራሕ፣ እቲ ረቢ ዝፈትዎ ስራሕ፣ እቲ ክንገብሮ ዝግብኣና ማለት እዩ፣ ክንገብሮ ኣለና። ንማንም ኢልና ዘይኮና፣ ነታ ነብስና፣ ነታ ሩሕና ኢልና ክንፅበ የብልናን። ሰብ ግበሩ ስጋብ ዝብለና ክንፅበ የብልናን። ንማንም ክንፅበ የብልናን። ባዕልና ኸድና ክንሓትት ኣለና። ዘይፀውዑና፣ ዘይበሉና፣ ዘይነገሩና፣ ከምዚ ዓይነት ዝታት ብሌማት ኩሉ ግዜ ዝበሃል ኣብቲ ሕብረተሰባትና፣ ኩላህና ንፋለጥ እንዲና እንታይ እንታይ ከም ንብል፣ እዚታት ክተርፍ ኣለዎ። ንማንም ዝጠቅም ኣይኮነን። ምክንያቱ ማንም ንዓ ኢሉ ጎቲቱ ስራሕ ክብለካ ይኽእልን እዩ። ጎቲቱ ንዓ ውፃእ ይብለካን እዩ። ምናልባት ሓበሬታ እዩ ክበካ ይኽእል፣ ኢንፎርሜሽን ክበካ ይኽእል። ሕጂ ግን ንሕና ንባዕልና ሲ፣ ንሕና ኢንፎርሜሽን ሲ ኣበይ ኣሎ ኢልና ባዕልና ክንሳተፍ ክንክእል ኣለና። ምስ መን ተሓቲተ እየ ኢንፎርሜሽን ክረክብ ዝኽእል? ናይ ኩላህና ግዴታ እዩ። ንኩሉ ሰብ እዩ ክተት ተባሂሉ ዘሎ። ክተት ማለት ያዕኒ ኩሉ ሰብ ልክዕ ንሕና ኣብዚ እስልምና ጅሃድ ክበሃል እንከሎ ፈርዲ ዓይኒ ዝበሃል ኣሎ፣ ፈርዲ ኪፋያ ዝበሃል ኣሎ። ንኣብነት ተወሰኑ ሰባት ጅሃድ ገይሮም እንድሕር እሳቶም ብኣቶም ዝኣክል ኮይኑ ፈርድ ኪፋያ ይበሃል። በቃ እኹላት እዮም እሳቶም ንኩሉ። ፈርዲ ዓይን እንተኮይኑ ግን ንኩሉ ሰብ እዩ እቲ ዋጅብ ዝኸውን። ሰበይቲ፣ ቆልዑት፣ ኣሰብኡት፣ ሽዑ ኣብቲ ሰዓታት እቲ ሲ ንሰብ ኣምሪ ትሓተሉ፣ ሰበይቲ ንኣምሪ ሰብኣያ ትሓተሉ ከማን ኣይኮነን። ምክንያቱ በቃ ናይ ህላውነትካ ጉዳይ ስለ ዝኾነ ንኩሉ ክተት ክበሃል ከሎ ፈርዲ ዓይን ይበሃል። በቃ ኻላስ ፈርዲ ዓይን ማለት ንዓኻ ዋጅብ። ሕጂ እንታይ እዩ፣ እቲ ንሕና ቃልሲ ኢልና ዘይንሪኦ ኩሉ ግዜ ከምዚ ልክዕ ኣብ ትሕቲ እስላማዊ መራሒ ጥራይ ክንከውን ኣለና ዝበሃል ኣተሓሳስባ ኣለና። ናይ ግድን ኣይኮነን። በዓል ፈለስጢን እዚ ኩሉ ዓመታት ክቃለሱ ንሃገሮምን ንነብሶምን እኳ ኣስላማዊ መሪሕነት ስለ ዘለዎም ኣይኮኑን። ባዕሎም እቶም ህዝቢ ይቃለሱ። ብውልቀ ድዮም፣ ብበይኖም ድዮም፣ ብጀማዓ ድዮም፣ ኣብ ካልእ ክንርኢ ከለና ከምኡ፣ እዚ ሃገራትና ከዓኒ ናይ ተሓዋወሰ ሃገር ስለ ዝኾነ ንስኻ ኣብቲ ዘራኸበካ ፕላትፎርም፣ ኣብ ዘራኸበካ ብዙሕ ነገር ኣሎ። ኣብቲ ሓራም ዝኾነ ቦታ ዘይትገብረሉ ከዓ ኣይትገብርን። ያኒ ሓራም ኣነ ዲነይ ዘይፈቕደለይሲ ንማንም ኢላ ኣይገብርን እየ። ኣብቲ ናይ ሃገራዊ ዝኾነስ 100,000 ዓይነት ኣሎ ሓራም ዘይኮነ ክንገብሮ ንኽእል። ንምንታይ ንዑ ንቐደም ዘይንውድእ? እሱ ምስ ወዳእና ኣብ ሓራም ብፅሕሉ ግበሩ ዝተባሃለ ኖ፣ እዚኣ ዲነይ ኣይትፈቕደለይን ክገብራ ኣይክእልን ኢልካ ዳእኻ ሰብ ክተረድኦ ትኽእል እምበር፣ ምኽንያታ ጌርካ፣ ሓደ ሰብሲ ንሃገሩን ንህዝቡን እንድሕር ተወፋይነት ዘይገይሩሲ ከመይ ገይሩ ይፅባሕ ንግሆ ካብታ ሃገር ብዙሕ ነገር ክፅበ ዝኽእል? ዓዲ ሃገር ደም ብዘፍሰሱልካ፣ ዓዲ ሃገር ብዝሰርሑልካ፣ ዓዲ ሃገር ብዙሕ ዝገበሩልካ፣ ሽዑ መፂኻ ሓታታይ ክትከውን ከመይ ጌርካ ኢኻ? ከመይ ገይሩ ትኽክል ይኸውን? ንኩሉ ሰብ እዩ ዝምልከቶ። ዋላ ኣብቲ መጀመርታ ቃልሲ እውን ነይሩ እዩ። ኣስላማይ ከም ሰቡ ተቓሊሱ እዩ ስጋብ ዝኣኽሎ። እዘን ዘኪሩኒ ሕጂ ስብሓንላህ፣ ለካ ንርእስኻ ዝበጽሐካ ኣይመስለካን ነይሩ። ኣብቲ ቃልሲ ዝነበራ ኣደይ ነጅያ ዝበሃላ፣ ረቢ ይርሓመለን፣ ኩሉ ግዜ ዝዝከራ ኣደ ተጋዳሊት ተባሂለን ተቓላሲት ሰበይቲ ነይረን። ወካልኦት ብዙሓት ነይረን ሽዑ ዝቃለሳ ደቂ ኣንስትዮ። ካብቲ ሙስሊም ኣካል፣ ካብቲ መስጊድ፣ ካብ ገለ ኩሉ ግዜ ብጣዕሚ እንታይ እዩ ዝበሃል? እንታይ እዩ ዝበሃል? ኣንጻርነት እዮም ዝገብሩ ነይሮም። ንሳተን ንመሰለንን ንሃገረን ክቃለሳ ከለዋ ብዙሕ ክንደይ ጸርፊ ዝወርደን ነይሩ። ክንደይ ዝበሃልኦ ነይረን። ይዝከረኒ እዩ ኣነ። ንምንታይ ከምዚ ኸላስ ካብቲ ዲን ዝወጸት ገይሮም ዝወስድዋ ሰባት ነይሮም ኣብቲ እዋንቲ ማለት እዩ። ኦኬ፣ ልክዕ ኣብቲ ቃልስታት ዝነበረ ናይ ኮሙኒስት ኣተሓሳስባ ስለ ዝነበረ ናብ ከምኡታት ገሊኡ ሰብ ክኸይድ ይኽእል እንድዩ። ግን ብዙሓት ነይረን ዲነን ከይገደፋ ከኣ ተቓለስቲ ነይረን እየን። ግን እንታይ እየን ዝበሃላ ነይረን? ንስኺ ከምዚ እንድሕር ጌርኪ ኣይንቐብረክን ኢና፣ ኣስላመይቲ ኮንክን ኢኺ፣ ገለ ከምኡ ይበሃላ ነይረን። ኣነ ንዓይ ይበጽሐኒ ኢለ ወላሂ ልዓዚም ሓሲበ ኣይፈልጥን። ኣነ ሕጂ ብዚ ሰዓት እዚ ከማን ንዓይ ብዙሓት ሰባት ከምኡ ዝብሉኒ ደረጃ እየ በጺሐ ዘለኹ። ንምንታይ ንሃገርክን ንዓድኽን ስለ ዘበልኪ ኢልካ ክንደይ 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 እዩ መሰጅ ዝለኣኸኒ ዘሎ። ከይኑ ኣነ ካብ እስልምና ወጺኤ፣ ከይኑ ካብ እስልምና ኣንጻር ዝኾነ ነገር ተዛሪበ። ኣነ ብጣዕሚ ገሪምኒ ዘሎ ማለት እዩ። ስለዚ ንሕና ንማንም ሰብ ኢልና ኣይኮናን ንነብር። ንሕና ናይ ማንም ክዳን ኣይኮናን ተኸዲንና ንኸይድ። ኣነ ናይ ባዕለይ ክዳን እየ ዝኽደን፣ ንዓይ ዝሰማምዐኒ፣ ንዓይ ዕቅነይ ዝኾነ። ማንም ሰብ ክዳን ከዲኑ ኣምጺኡ ንዓይ ተኸደንዮ ዝበለኒ ኣይክደኖን እየ። ኣነ ዘይመረጽክዎ ክዳን፣ ኣነ ንዓይ ዝሰማምዐኒ ዝርይሐኒ ክዳን ጥራይ እየ ዝኽደን። ሕጂ ኸኣ ብናይ እንዳማትና ክዳን፣ ብናይ ማትና ሓንጎል፣ ብናይ ማትና ኣተሓሳስባ ክንከይድ የብልናን። ንዓና እንታይ የዋጽኣና? ንዓና እንታይ ይጠቕመና? እንታይ ዓላማና? እንታይ ኢና ንደሊ? ኩሉ ግዜ ብሌም ዝገብሩ ህዝቢ ማለት እዮም። ንባዕሎም ሓንቲ መዓልቲ ተደራጅዮም ሓንቲ ኣልተርናቲቭ ዝኾነ ኣቕሪቦም ክፈልጡ እንድሕር ዘይክእሉ ኮይኖም፣ ንምንታይ እቲ ካልእ ሰብ ይገብር ኣሎ ኢሎም ክዛረቡ ተቐባልነት የብሉን ዘረብኦም። ስለዚ ኣብዛ ሰዓት እዚኣ ኸኣ ማንም ሰብ ብሕልፊ ኣብ ኤሮጳ ዘሎ፣ ኣብ ኣሜሪካ ዘሎ፣ ኣብ ወጻኢ ዘሎስ እንታይ ምኽንያት ኣለዎ? እስከ መን ከልኪልዎ ደኣ? እንታይ ጸገም ኣለዎ? ንሕና እኮ ኣብቲ ሕብረተሰብ ናይ ኣስላምና እኮ መናእሰይ ደቅና ኩለን ኣብ ዓድና ዘለዋ ደቂ 20 ተመርዕየን ተፋቲሐን፣ ገሊኣ ሓንቲ ወሊዳ፣ ገሊኣ ክልተ ወሊዳ፣ ትምህርቲ ከይወድኣ እኮ መሊአን እየን፣ ከም ሓመድ እየን ዝቑጸራ። ካልኦት መሓዙተን ክትርእይዎም ከለኹም ብዙሓት ኣብ ዩኒቨርሲቲ ደረጃ በጺሐን ክትርኢ ከለኻ ብዙሓት ፋሚሊታትና ንሕና ንፈልጠን እኮ ኣዝማድና መሊአን ኣለዋ። ሓንቲ ትምህርቲ ከይተምሃራ ኣጎላጉል ዝተረፋ። ኣይ መርዓ ኮይኑለን ሓዳር ገይረን ጽቡቕ ጸኒሐን፣ ኣይ ትምህርቲ ዩኒቨርሲቲ ተማሂረን ወዲአን ቁም ነገር በጺሐን ንባዕለን ክዕንግላን ብዙሕ ነገር ክገብራ ስቕ ኢለን ኣጎላጉል ዝተረፋ እኮ ኣለዋ እየን። ንሕና እቲ እስላማይና እኮ ናብቲ ትምህርትን ናብቲ ሓይሊ ናብ ዝተፈላለየ ደረጃ ንባዕሉ እንድሕር ዘይጽዒሩ እኮ ኣብ ምንም ዓላማ ክገብር ኣይክእልን እዩ። ስለዚ ሕጂ እውን እንታይ ይብሉ ስዊድን መስለኩም ክምስሉ ከለዉ፣ "Bättre sent än aldrig." ደንጒኻ ምምጻእ ይሓይሽ ካብ ዘይምምጻእ፣ ደንጒኻ ምርካብ ይሓይሽ ካብ ዘይምርካብ። ሕጂ ኸኣ የለኹም ማለት ኣይኮንኩን። እዚ ኩሉ እስላማይ ዝሳተፍ ዘሎ የለን ማለት ኣይኮንኩን፣ ግን ካብኡ ንላዕሊ ከማነይ ክቐርብ ይኽእል እዩ። እንደገና መናእሰይ ደቁ ከኣ ኣብ ገዛ ጎስጓስ ገይሩ ክሳተፉን ብዙሕ ነገር ክገብሩን ከኣ ክጽዕር ኣለዎ። ብሕልፊ መናእሰይሲ ኣብ ሜድያ ወጺኦም እውን ክዛረቡ ይኽእሉ እዮም። ብዙሕ ነገር ናይ ባዕሎም ባህሊ፣ ናይ ባዕሎም ልምዲ፣ ናይ ባዕሎም ታሪኽ ዝተቐበልዎ ካብ ቤተሰቦም ብተፈላለየ መልክዕ ገይሮም ከቕርቡ ይኽእሉ እዮም ክብል ይደሊ። ቅሬታ ሓደ ሓደ ከም ዘለዎ ብሓደ ሓደ ነጥቢ ይርድኣኒ እዩ፣ ግን ሓደ መዓልቲ ክርድኣኩም እዩ። ሓደ መዓልቲ እቲ ነገር ኩሉ ምስ ተዓዘብኩሞ፣ ሕጂ እውን ትዕዘቡ ኣለኹም እዮም። ብሕልፊ በዞም ናይ ካልኦት ኣካል መጺኦም ተሓሊቖም ዝዛረቡልካ፣ ተሓሊቖም ዝሓስቡልካ፣ ኣነ ኣይፈቱን እየ ዝሕለቐልካ። ኣነ ኣብዚ ኣብ ስዊድን ቀደም መጺአን እዘን ደቂ ተፈላለየ ዓዲ መጺአን ኣብ ዓደን ሃይማኖት እስልምና ጸሊአን መጺአን ኣብ ስዊድን ሲ ንዓና ሲ ነጻነት፣ ሕጃብ ከይንኽደን እስልምና ሕማቕ እዩ ኢለን ሲ ብሽምና መጺአን ክንደይ እየን ተሸቂጠን ኣብዚ ዓዲ። ክንደይ ክንደይ መጻሕፍቲ ጽሒፈን፣ ክንደይ ክንደይ ቢድራጋት ማለት እንታይ እዩ ዝበሃል፣ ሬስፖንስ ገይሮሞን መንግስቲ በቲ ዓላምአን ክንደይ ተጠቒመን እየን ብኣና ሹም፣ ክንደይ በሊዐን እየን። ንምንታይ ንሕና ወፂና እንድሕር ባዕልና ዘይተዛሪብና ናይ ባዕልና፣ እሳተን ወፂአን ኣስላም ከምዚአን ዝጭቆና፣ ከምዚአን ዝገብርዎን፣ ከምዚአን ዘብላ፣ ከምዚ ኣነ ባዕለይ ወፂአ ተጨቂነ እንድሕር ኮይነ ክገልፅ ክኽእል ኣለኒ። ማንም ሰብ መፅያ ንዓይ ተሓሊቓ ክትዛረበለይ ኣይትኽእልን እያ። ምክንያቱ እቲ ሃይማኖተይ ኣነ ባዕለይ ይፈልጦ፣ እቲ ኩነታተይ ባዕለይ ይፈልጦ፣ ተጨቂነ ደይተጨቆንኩም ባዕለይ ይፈልጦ፣ ሕብረተሰብ ናይ እስላማይ ከዓ ባዕለይ ይፈልጦ። ስለዚ ኣነ ደኣ ወፂአ ክዛረብ ዝግብኣኒ እምበር ካልእ መፂኡ ክሕለቐለይ ኣይደልን። ሕጂ ከዓ ናይ እስላማይ ትግራዋይ ከዓ ማንም መፂኡ ተሓሊቑ ብዛዕባና ብተፈላለየ ኩነታት ነጥቢ ኣልዒሉ ንዓኻትኩም ጎስጓስ ክገብር ዝፅዕሮ ዘሎ ሕጂ ፍሹል ኣተሓሳስባ እዩ። ምክንያቱ ሓለይቲ ይኮኑ እዞም ከምኡ ዝብልኩም ዘለዉ፣ ንዓና ሓለይቲ ኣይኮኑን፣ ፍጹም ንዓና ሓሲቦምልና ኣይኮኑን። ምክንያቱ ኣብ ተፈላለየ ኩነታት ይረኣዩ ኣለዉ እንታይ ዓይነት ሰባት ከም ምዃኑ። ስለዚ እቲ ንኣነ እቲ ናቲ ሕሙም ጎነይ መፂኡ ክጥቀመሉ ንርእሱ እንድሕር ዝሓስብ ኮይኑ ኣነ ዕድል ኣይህቦን እየ። ምክንያቱ ናይ ሕሙም ጎነይ ባዕለይ እየ ክዕርዮ ዝኽእል እምበር ማንም መፂኡ ኣይዕርየለይን። ኩሉ ነናሃቱ ስራሕ ይግበር፣ ኩሉ ነናቱ ዓላማ ይግበር፣ ኩሉ ነናቱ ሽግር ይፍታሕ። ገዝኡ ከየፅረየ ገዛ እንዳማቱ ከፅሪ ኣይክእልን እዩ። ስለዚ ንሕና ነናይ ባዕልና ንግበር፣ ነናይ ባዕልና ሽግር። ኣነ ከዓ ኩሉ ግዜ ብሓፈሽኡ ንሕና ከም መስላም ዕሙመን ብጠቕላልኡ ናህና ሽግራት ከይፈለጥና ናይ እንዳማትና ከምዚኦም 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 ኢልና ኣይንዛረብ እየ ዝብል። ምክንያቱ ሓሲቡ ኣንፉሰኩም ቀብለ ኣን ትሓሰቡ ኢሉና ዲና። ነብስኹም ናይ ባዕልኹም እንታይ ሽሙ ግበሩ፣ ሓስብዋ፣ መሚዋ፣ ካልእ ሰብ ጋና ከይመመየኩም ከይሓሰብኩም ማለት እዩ። ስለዚ ብከምዚ መልክዕ እየ እዚ ምኽሪ፣ ኦኬ፣ ኣለና 5 ደቂቕ። ብከምዚ መልክዕ ኣነ ከቕርቦ ደልየ እዚ ዝብለኩም ዘለኹ። ሓደ መዓልቲ ከዓ እንሻኣላህ፣ ስፔሻሊ ንሙስሊሚን ተጋሩ እንድሕር ግዜ ረኺበ፣ ሰብ ወይ ከመፅእ እንድሕር ክኢለ ኣይረኸብኩን። ክንደይ ሰብ ሓቲተ ስጋብ ሕጂ መፂኡ ክዛረብ ናይ ዝተፈላለየ ነገር ፍቓደኛ ኣይኮነን እቲ ሰብ። ስለዚ እንድሕር ኣለኹም ብቮሎንታሪ መፂኹም ክትዛረቡ ትደልዩ ናይ ዝተፈላለየ ነጥቢ፣ ኣብዚ ጉዳይ ተመልከተ። ሕጂ ኣብ ናይ ሽግር ዘይኮነሲ ንሕናስ ከመይ ጌርና ክንጥቀመሉ ንኽእል ንፅቡቕ ነገር ዝብል ይዕድመኩም። ስለዚ very true, my dear sister። እወ፣ ሓቂ እዩ። ሓቂ እዩ። ስለዚ ንሕና፣ እወ፣ ኸይርያ፣ ኸይርያ ዝገርመኩም ኣነ ክትወርድ ከላ እምበር ኣይፈልጣን እየ። ኣነ እኮ ኣብቲ ቃልሲ ስለ ዘይነበርኩ ትዕዝብቲ ዳኢ ብማዕዶ ነይረ እምበር፣ ኣስባሕቲ ሲያሲ ኡስታዝ ሰዓድ፣ ኣልሓምዱሊላህ፣ ጽቡቕ። ፖለቲከኛ ምዃን ሓራም ድዩ? እስከ ንገሩኒ። ከም ዓደድ ሙስሊም እቅሊም ትግራይ እንድዒ ኣይፈለጥኩን። ክንደይ ቁፅሮም ኣስላም ኣነ ስታቲስቲክ ኣይፈልጦን፣ ግን ኣለና። ፖለቲከኛ ሓራም ድዩ ፖለቲከኛ ምዃን? እስከ ንገሩኒ። ሓራም ተኮይኑ ንገሩለይ፣ ደሊል ኣምፂኹም። ፖለቲከኛ ክትከውን ሓራም እዩ ዝብል እንድሕር ኣምፂኹም ፅቡቕ። ኦኬ፣ ሓራም ኣይኮነን። እስኪ ሾም ሃዲ ሙ ሲያሲያ ሃዲ ዋሒዳ ልወጠን። እወ፣ ምክንያቱ ንሃገርካ ምዝራብ፣ ንህዝብኻ ምዝራብ፣ ፖለቲከኛ ዝበሃል እንታይ ይመስለኩም? ፕሮፌሽናል ኮይኑ ብዛዕባ እቲ ናይ ፖለቲካል ሳይንስ ዝበሃል ትምህርቲ ንባዕሉ ኣለዎ እንዲ ልክዕ ከምዚ ኩልየት ሸሪዓ ትመሃሮ ንፖለቲከኛ ክትከውን ከዓ፣ ኦኬ፣ ብልምዲ ኣሎ እንድዩ። ዝበዝሕ ህዝቢ ናህና ሓበሻ ብልምዲ እንድዩ፣ ግን እቶም ፕሮፌሽናል ፖለቲከኛ ዝበሃሉ ግን ብጣዕሚ ብዙሕ ትምህርቲ ብዛዕባ ናይ ሕብረተሰባት ዝተፈላለየ ሳብጀክት ተማሂሮም እዮም መፂኦም። ንኣብነት ሕጂ ሓደ ፖለቲከኛ ክኸውን ይኽእል እዩ። ኣነ ሕጂ መሰለን ፖለቲከኛ ክኸውን እንድሕር ደልየ ኣብ ምንታይ እቲ ናተይ ዓቢ ኢንተረስት ዘለኒ ማለት እዩ? ኣብ ናይ ደቂ ኣንስትዮ መብት፣ ምሳሌ፣ ኣብ ናይ ቆልዑት መብት፣ ኣብ ናይ ኣረግቶት መብት፣ ኣብቲ ሕብረተሰብ ብኸምኡ ኣክቲቭ ኮንካ፣ በቲ ናይ ፖለቲካ ዘሎ መምርሒታት ጌርካ፣ ተበጊስካ ብኡ ክትሰርሕ ትኽእል ኢኻ። ወይ ድማ ኣብዚ ናይ ትምህርቲ ሚኒስተር ኣብኡ ሕጂ ኣክቲቭ ኮንካ ናይ ቤት ትምህርትታት መሰል፣ ናይ መማህራን መሰል፣ ናይ ተማሃሮ መሰል፣ ከመይ ክኸውን ኣለዎ እቲ ሲስተም ክትኸውን ትኽእል ኢኻ። ሓራም ኣይኮነን። ብዙሕ ነገር ክትገብር ትኽእል ኢኻ። ያኒ ኣነሲ ፖለቲካ ማለት ንዓኻትኩም እንታይ እዩ? ኣነ ኣይርድኣንን እዩ። እንታይ እዩ ፖለቲካ ንዓኻትኩም? እዚ ምፅራፍ፣ እዚ ገለመለ እንድሕር ኮይኑ፣ እዚ ንስልጣን ጉያ እንድሕር ኮይኑ፣ ጠብዓን ኣነ ከምኡ ኢንተረስት የብለይን። ኣነ ዝፈልጥ ግን ሓደ ሰብ ሞያ ዘለዎ፣ ክእለት ዘለዎ፣ ብፕሮፌሽናል ኮይኑ ንሰብ ምግልጋል ማለት እዩ። ፖለቲከኛ ማለት ነቲ ሕብረተሰብ ተገልግል። እዚኦም ኣብዚ ዓዲ ንሕና ፖለቲከኛታት ኮይኖም ዝሰርሑ ዘለዉ ኩሎም ፓርቲታት ንሕና ኢና ደሞዝ ንኸፍሎም። ትፈልጡ ዲኹም? ኣነ ሰሪሐ ሕጂ ምስ ሰርሕ ኣለኹ፣ ካብቲ ናሃተይ ገንዘብ ግብሪ ይወስዱ፣ ንዕኦም ደሞዝ ይኸፍልዎም። ፉል ታይም ኣብ ገዝኦም ኮፍ ኢሎም፣ ኣብ ስራሕ ኣብ ኦፊስ ኮፍ ኢሎም ንዓና ከገልግሉልና ክሓስቡልና ምሉእ መዓልቲ ከመይ ጌርና ስዊድን ክነማዕብላ፣ ከመይ ጌርና መንገዲ ክነመሓይሾ፣ ከመይ ጌርና ትምህርቲ ክነማዕብሎ፣ ከመይ ጌርና እዞም ኣረግቶት ጽቡቅ ጌርና ክንሕዞም፣ ከመይ ጌርና ቆልዑት መብቶም ክነምጽኣሎም። እዚኦም እዮም እቶም ፖለቲከኛታት። እንታይ መሲልኩም? ከመይ ዝርዳእኩም እቲ ፖለቲከኛታት ኣይፈልጥን። ድሕሪኡ ንሕና ዝኸፈልናዮም ንሳቶም ንዓና ሰርቪስ ይገብሩልና። ንሕና ኣብ ገዛና ኮይና ሙርታሒን ኮይና ንሳቶም ዘሎ ሽግራት፣ ንኣብነት ኣብ ናይ መንገዲ ጽርግያታት ዝመጽእ ሽግር መሰለን ናይ ትራፊክ ኣለዉ፣ ናይ ባዕሎም ፖለቲከኛታት ናይ መንገዲ፣ ናይ ቤት ትምህርቲ ከዓኒ ኣለዉ፣ ናይ ሃገር ናይ ምምራሕ ኩሉ እኮ ቅርንጫፍ ናይ ባዕሉ ኣለዎ። ካብቲ ላዕሊ ጀሚሩ መዓስ ሓደ ሰብ ጥራይ ኮይኑ ኩሉ ዝገብሮ? ኣብቲ ሕብረተሰብ እዚ ኩሉ ተሳቲፉ እዩ። ንባዕላ ንዓይ ሓላፊተይሲ፣ ሓላፊተይ ፖለቲከኛ ማለት እያ። እሳ ኣርባዕተ ድዩ ሓሙሽተ መዋእለ ህፃናት ሓላፍነት ኣለዋ። ብልዕሊኣ ድማ ንዓ ኣብቲ ኮሙን ሓላፊት ኣላታ። ነታ ኮሙን ኣብ ልዕሊኣ ከዓ እታ ናይ ፖለቲካ ደረጃ ኣብ ልዕሊኣ ከዓ ካልኦት ኣለዉ። ሰባት ሰብኣይ ሰበይቲ ክኾኑ ይኽእሉ እዮም። ተፈላለዩ ኣለዉ። ሕጂ ንሕና ስራሕ ከዓ ኣነ ድማ ኣብቲ ናተይ ሴክሽን ኣነ ሓላፊት እየ። ፎሽኩላራሪ ኮይነ ነቲ ናተይ ቅስሚ ማለት እዩ፣ ናተይ ሴክሽን ነዚኦም ኩሎም ቆልዑት ከመይ ይኸዱ ኣለዉ፣ ምዕባለ ኣብቲ ትምህርቶም የምዕብሉ ዶ ኣይምዕብሉን ሓላፍነት ኣነ ይጥየቕ ማለት እዩ። ኣነ ነታ ሓላፊተይ ሪፖርት ይገብራ፣ እታ ሓላፊተይ ከዓ ነታ ልዕሊኣ ዘላ ሪፖርት ትገብራ፣ እታ ልዕሊኣ ዘላ ከዓ ነታ ልዕሊኣ ዘላ ሪፖርት ትገብራ። ንሕና ከዓ ኣለና፣ ዓመት ዓመት ዝወፅእ ፕላን ኣለና። እዚ ዓመት እዚ ብዛዕባ ምንታይ ኢና ክንዛረብ? ኩለን መዋዕለ ህፃናት ብዛዕባ ምንታይ፣ እንታይ ፕሮጀክት ኣሎ? ምሳሌ ንሕና ሎሚ ዓመት ሕጂ ብዛዕባ እንታይ ኣለና መስለኩም? ብዛዕባ እንታይ እዩ ዝበሃል? ኣምፀለይ ብትግርኛ እንታይ እዩ ዝበሃል? ሆልባር ኡትቬክሊንግ ዝበሃል። ከመይ ጌርካሲ፣ ኩሉ እቲ ግዜኻ ብዚ ናይ ሕማም፣ ምዚ ናይ፣ እንታይ እዩ ዝበሃል? ናይ ስትረስ ከይኮንካ፣ ከይሓመምካ፣ ከመይ ጌርካ ኩሉ ነገርሲ ብፅቡቅ ጌርካ ተጠቂምካሉሲ ኣብ ምዕባለ ክትበፅሕ ትኽእል ዝብል ምስቶም ቆልዑት ፕሮጀክት ንገብር ማለት ኢና። ሓታ ደቂ ዓመት 2 ዓመት ከይተረፈ ኢና ፕሮጀክት ንገብረሎም ምስኣቶም። እንታይ እንታይ ክመሃሩ ኣለዎም። ስለዚ እዚ ንባዕሉ ኢለኩም እኳ ቅድሚ ሕጂ እኳ ነጊረኩም እየ። ፖለቲካ ማለት ሲያሳ ማለት፣ ሲያሳ ማለት ከዓ ከመይ ጌርካ ናብራኻ ትኸይድ ማለት። ኣነ ነታ ህይወተይ ሲያሳ ይገብር ማለት እዩ። ከመይ ጌርካ ምስ ገሊኡ ሰብ ዲፕሎማት ትኸውን፣ ከመይ ጌርካ ምስ ገሊኡ ሰብ ዘለካ ኣግሂድካ ትዛረቦ፣ ከመይ ጌርካ ንገሊኡ ሰብ ሸላ ትሪኦ፣ ከመይ ጌርካ ንገሊኡ ሰብ ከዓ ኮምፕሊትሊ ትቆርጾ። ከምኡ እዚ ሲያሳ ዶ ኣይኮነን? ሲያሳ እዩ፣ ኩሉ ሲያሳ እዩ ዝበሃል። ስለዚ ዝተፈላለየ ደረጃ ስለ ዝኾነ፣ እንድሕር ኣነ ኣብ ሲያሳ፣ ኣብ ፖለቲካ ኣትየ ረቢ ዝፈትዎ ስራሕ ክገብር እንድሕር ዝኽእል ኮይነ፣ ዋይ ኖት? ጸገም የብሉን። ለኣኑ እቲ ቀንዲ እንታይ ትሰርሕ ኣለኻ፣ ንምንታይ ትሰርሕ ኣለኻ? ከምቲ ኩሉ ግዜ ዝብለኩም፣ ቀንዲ እቲ ንያ እዩ። ስለዚ ከምኡ ስለ ዝኾነ ፖለቲከኛ ምዃን ኣብ እስልምና ሓራም ኣይኮነን። ናይ ኩሉ ደረጃ ፖለቲከኛ ክትከውን ትኽእል ኢኻ። ስጋብ ላዕሊ ደረጃ ክትበጽሕ ትኽእል ኢኻ። ስለዚ እቲ ንሕና ክንፈልጦ ዘለና፣ እቲ እስልምና እንታይ ይብል ኢልና እንተንፈልጦ ብጣዕሚ ጽቡቕ ነይሩ። ምኽንያቱ፣ ፖለቲካ ይፍቀድን እንዳበልኩም ንስኻትኩም ነቲ ካልእ ሰብ ከማንሲ ላ ናይ መብትኹም ሓቂ ከም ዘይብልኩም ትነግርዎ ኣለኹም። ላ ንኻልእ ሰብ መብቱ ወቐስቲ ጥራይ ከም ምዃንኩም ባዕልኹም ትነግርዎ ኣለኹም። ምኽንያቱ ኣብ ፖለቲካ እንድሕር ዘይትሕወስ ኮንካ፣ ክትሳተፍ እንድሕር ዘይትኽእል ኮንካ፣ ንስኻ ኣብ ሓደ ሕብረተሰብ ኣጉል ኢኻ ማለት እዩ። ናይ መብቲ ወላ ናትካ ወላ ናይ መብትኻ ክትገብር ዘይትኽእል ማለት ኢኻ። ግን ንስኻትኩም ሕጂ ትጥቀምሉ ዘለኹም እቲ ናትኩም ዓላማ ወይ እቲ ናትኩም ድልየት ስለ ዘየማላእኹልኩም ኢኹም ንዓይ ሕጂ ብኸምኡ ጌርኩም ተቕምጥዎ ዘለኹም። ተፋሊጥና ኣለና፣ ተፋሊጥና ኢና ለብዘበን። ስለዚ ኣብሽሩ፣ ንስኹም ብዓላማኹም፣ ኣነ ኸዓ ብዓላማይ ንቐጽለሉ፣ ቀጽሉሉ ንስኻትኩም ከላይ፣ ኩሉ ምየሰር ሊማ ኹሊቀ ለህ ኢሉ ረብል ዓለሚን። ኩሉ ሰብ ጻጸ ነታ ስራሕ ረቢ ኸሊቕዋ፣ ሃመማ ነታ ስርሑ ኸሊቕዎ፣ እንታይ እዩ ዝበሃል፣ ብዕራይ ነታ ስርሑ፣ ሓርማዝ ስርሑ፣ ሱዓድ ንስራሓ፣ ሃከዛ ኩሉ፣ ረብል ዓለሚን ነቲ ዓላምኡ እዩ ኸሊቕዎ። ስለዚ ምሽ ደ ንሕና እንስሳ ከይተረፈ ከማነይ ክመጽእ እንከሎ ተመን ከይተረፈ፣ ወላ እኳ ንጽላኣዮ ሕማቕ ንኹን፣ ክፉእ ይኹን፣ ግን ዓላማ ኣለዎ። ተፈጠረሉ ምክንያት ሲ ዓላማ ኣለዎ። ኩሉ ንዓላማ እዩ ተፈጢሩ። ስለዚ ኩላትና ዓላማና ጌርና ንኺድ። ዘለና ግዜ ንጠቐም። ሎሚ ኣለና፣ ፅባሕ የለናን። ሞት መዓስ ኣይመፅእ ኣይንፈልጥን። ትርእይዎም ኣለኹም እዞም ኩሎም ዕሸላት ሸባባት፣ ኣዱንያ ምንም ዘይረኣይዋ ፅርግፍ ኢሎም ይኸዱ ኣለዉ። ንሕና ኣልሓምዱሊላህ ረብል ዓለሚን ዕድመ ሂቡና፣ ዕድል ሂቡና፣ ወጊሑ ሎሚ ከማነይ እንሀለ ለከ ልሓምዱ ወሽክር፣ ኣስባሕና ወኣስባሕ ልሙልክ ሊላህ ኢልና ጀሚርና። ኩሉ ብየዲላህ ስብሓነ ወተዓላ ረብል ዓለሚን ካብቲ ኢማኑ፣ ካብቲ ዲኑ፣ ካብቲ መንገዱ ኣየውፅኣና። እቲ ፅቡቕ ስራሕ ዝፈትዎ ረብል ዓለሚን ከዓ ክንሰርሕ የብቅዓና። ሰሪሕናዮ ከዓ ረብል ዓለሚን ተቐባልነት ዘለዎ ይግበረልና። اللهم آمين، اللهم آمين. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ኸይረኛ መዓልቲ ይግበረልኩም። ሰሰናዩ ንዓኻትኩም፣ ፅቡቕ ኸይሪ የስማዓና። ሰላም ንሃገርና፣ ህዝብና ረቢ ይሕፈዞ። ካብቶም ፀላእቲ፣ ካብቶም ሓሳዳት ረቢ ይሕፈዞ። ካብ ሞት ከዓ ንኢ ረቢ የድሕኖ። እቲ ሞይቱ ዘሎ ቤተሰቡ ከዓ ረቢ ሰብሪ ይሃቦ እንዳበልኩ ኣብዚ ክሳነበተኩም እየ። بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ኩልኹም ተኸታተልተይ፣ ኩልኹም ኣስላም ዘየስላም፣ ኩልኹም ብጣዕሚ ከመስግነኩም ይደሊ። ከይረሳዕክዎ ከዓ ዘኪረዮ ሕጂ ኩልኹም ኣክቲቫት ዝኾንኩም ኣብዚ ናይ ጉዳይ እዚ ትሳተፉ ዘለኹም ትግርኛ ተዛረብቲ ተጋሩን ዘይተጋሩን ንፈተውቲ ተጋሩ፣ እዚ ኩሉ ፃዕሪ ትገብርዎ ዘለኹም ለይትን ቀትርን ብጣዕሚ ከመስግነኩም ይደሊ። ከምቲ ፃዕርኹምን ከምቲ ተዓብኩምን ረቢ ይፍደየልኩም፣ ፅቡቕ ይሃበኩም። በቲ ትፈትዎ መንገዲ ገይሩ ረብል ዓለሚን ይሃበኩም ክብለኩም ይደሊ። ኣብ ከኸይሪ ይሓውሰና። اللهم آمين، اللهم آمين. وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.